ሰላማት ከመ ያለኹም ፍትዋት ስድራ እግዚአብሔር እንኳዕ ንብርሃን ልደቱ በሰላም አብጽሐኩም አብጽሕና እቲ ኩልና ንናፍቆ ንብህጎ ናይ አእላፋት ዝማረ ከመ ሓሊፉ ታይ ይመስል ነይሩ ንድሕሪት ምልስ ኢልና በአይ በኩል ዝነበረ እቲ በዓል ታይ ይመስል ነይሩ ክንቃንዩ ኢና ሓቢርኩም ንምሳይ ጽንሑ በመጀመሪያ መእተው ካርደይ ሒዘ ጉዕዞ ካብ ገዛ ናብ አንድነት ፓርክ ዝኸድ ኩሉ ምኽንያት ዝተውሃብኩዎ ካርደይ VVIP ስለ ዝነበረ መጀመሪያ ናብ አንድነት ፓርክ የኸይደ ምኽንያቱ ካብ አንድነት ፓርክ መኪና የአይላፋት ትውልድ አዳልዮም ስለ ዝነበሩ እቲ ካርዱውን ከምኡ ይዝእዝ ነይሩ ድሕሪኡ ናብቲ ዝተዳለወልና መኪና አቲና ጉዕዞ ጀሚርና ግን ሓያል ፍተሻ ስለ ዝነበረ መኪና ካአቱ አይፍቀድን ተባሂሉ ድሕሪ ዝተወሰነ ጉዕዞ ወሪድና በእግርና ድማ ተጓዒዝና ናብቲ ዝተዳለወልና ቦታውን በፂሕና ቀዲምና ስለ ዝበፅሕና ፀሓይ ብጣዕሚ እያ በርቲዓትና ነይራ ብዝኾነ ምስ ዘመርቲ ኣሕዋተይ እናዋጋዕና ጻንሒት ጌርና ካብኡ ድማ ሰዓት አኺሉ መሃርና አብ ጸሎት ተጀሚሩ የአይላፋት ዝማሬውን ከም ዝስዕብ ቀጽሉ Every time
ናይ 2018 ዓመተ ምህረት ናይ ኣእላፋት ዝማረ ብጣዕሚ እዩ ዝገርም ነይሩ ብሰላም ድማ ተጠናቂቁ ፈጣሪ ነዚ ስለ ዘርአየና ክብር ምስጋና ንዕኡ ይኹኖ ኦርቶዶክስ ንዘለዓለም ትንበር ንዓመታ ድማ ብሰላም ይብጽሕና